ዛንታ ሄለን። ኣብ ሓቀኛ ዛንታ ዝተመርኮሰት። ደራሲ ጸጋብርሃን ጎይትኦም። ዛንታ ሄለን። ሰላም ዝኸበርኩም ተኸታተልቲ መደባት ሲነማ ሰመረ፣ ብፍላይ ድማ ተኸታተልቲ ዛንታ ሄለን፣ ከመይ ኣለኹም? ዛንታ ከመይ ትኸይድ ኣላ? እሞ ላይክ፣ ኮመንት፣ ሳብስክራይብ ካብ ምግባር ኣይትድሓሩ። ምርኣይኩም ደይተረፈኩም? በቃ ላይክ በሉና፣ ኮመንት ሃቡና፣ ሳብስክራይብ ግበሩና። ንሕና ድማ ንዓኻትኩም የሐጉስን የዘናግዕን ዝበልናዮ መደባት ካብ ምሃብ ኣይንቑጠብን ኢና። ነቶም ድጋፍኩም እትገልጹልና ዘለኹም ድማ ብልቢ ኢና ነመስግነኩም። ወላ ነቶም ቅድሚ ሕጂ ላይክ፣ ኮመንት፣ ሳብስክራይብ ዝገበርኩም ኣብታ ቃጭል እትመስል ብምጥዋቕ ኦል እትብል ጽቐጡ ኢኹም። ብድሕሪ እዚ ብምሉኡ ሓሓድሽ መደባት እንጽዕኖ ባዕላ ከተዘኻኽረኩም ምዃና ክንሕብረኩም ንፈቱ። ኣብ ዝሓለፈ ሳልሳይ ክፋል ዛንታና፣ ዛንታ ሄለን፣ ኣማኑኤልን ሄለንን ክሰትዩ ብምምሳይ ናብ ሓደ ሆቴል ከም ዝተጓዕዙን፣ እንተኾነ ኮንዶም ገይሮም ንኽራኸቡ ከም ዝሓተተቶን፣ ኣማኑኤል ግን ነዚ ብምቅዋም ብዘይ ኮንዶም ከም ዝተራኸባን ድንግልናኣ ድማ ንኣማኑኤል ከም ዝሃበቶን ተኸታቲልና። ብድሕሪ እዚ ከም ልሙድ ገይሮሞ እናሻዕ ብሓንሳብ ይሓድሩ ከም ዝነበሩ ተኸታቲልና። ኣደ ሄለን ድማ ለይቲ ለይቲ ናብ ስራሕ ምኻዳ ደስ ከም ዘይበላን ንጓላ ከም ዝመዓደታን ተኸታቲልና። ራብዓይ ክፋል ተኸታታሊት ዛንታ ሄለን ትስዕብ። ከም ልማዳ ኣብ ስርሓ ኣትያ ምስቶም ዓማዊል ናይቲ ቤት መስተ ክትሰቲ ድሕሪ ምጽናሕ፣ ልክዕ ሰዓት 8:45 ምስ ኮነ ኣማኑኤል መጺኡ። "ይቕሬታ፣ እዚ ሓወይ ክሰምዖ" ኢላቶም ናብ ኣማኑኤል ከይዳ ሰምዓቶ። ኣይጸንሐን፣ መስተ ኣዚዙ ጨለጠ። እቶም ሰባት ምስ ወጹ ናብ ኣማኑኤል ከይዳ ምስኡ ክትሰቲ ጀመረት ሄለን። ድሓር ግን ሃንደበት ክልተ ፖሊስ መጺኦም ንኣማኑኤል፣ "ሓንሳብ ደሊናካ ኣለና" ኢሎም ወሰድዎ። ፈዚዛ ተረፈት። ከም ዘይወግሕ የለን፣ መሬት ምእንቲ ርእሳ ኢላ ምስ ወግሐት መደበር ፖሊስ ከይዳ በጺሓቶ። ሰለስተ መዓልቲ ምስ ተመላለሰት ግና ናቱ ጉድያ ሰሚዓ። ካብ ዝተፈላለዩ ቦታታትን ሰባትን ይሰርቕ ምንባሩን ዕሉል ሰራቒ ምዃኑን ተነግራ። ክትኣምን ኣይከኣለትን። ልዕሊ ኩሉ ፈሪሓ። ብፍርሓ ዓቕላ ጸቢብዋ። ካብኡ ንደሓር ንውሱን እዋናት ብኣግኡ ገዛኣ እናኸደት ክትሓድር ጀሚራ። ለከ ናይ ስርቂ ስለ ዝኾነ እዩ ምሸት ምሸት ክንድዚ ገንዘብ ዘጥፍእ ዝነበረ ክሳብ ትብል እያ ኮይና። ይኹን እምበር ዝለመደቶ ገንዘብ ስለ ዝሰኣነት እውን ዓቕላ ከተጽብብ ጀመረት። ደሓር ግን ልክዕ ከምተን እተን ምስኣ ዝሰርሓ ዝነበራ ስራሕ ጀሚራ። ምስ ዝተፈላለዩ ደቂ ተባዕትዮ ክትዘውርን ክትሓድርን እኳ እንተጀመረት፣ ናይ ስራሕ ህይወት ግና ኩሉ ግዜ ዝሰልጥ ኣይነበረን። ሓደ መዓልቲ ይሰልጣ፣ ሓደ መዓልቲ በይና ገዛ ትኸደሉ ህይወት እያ ፈሊማ። ኣብዚ እዋን እዚ ነቲ ስራሕ ደይ መደይ ኢላ እያ ኣትያቶ። ንዘጋጥማ ብድሆታት እናሰገረት ድማ ብዓቕማ ህይወታን ህይወት ኣዲኣን ትመርሕ ነይራ። ኣብ ከምዚ ዓይነት ኩነታት ከኣ ክልተ ሰለስተ መሓዙት ሒዛ። ንሳተን ዕሉላት ኣመንዝራታት እየን ነይረን። እግሪ እግረን እናኸደት ካብ ቤት መስተ ናብ ቤት መስተ ተጻፍዐት። ማዕረ ማዕሪኡ ድማ ኣብ ደቂ ተባዕትዮ። ብመዓልቲ መከራ እትሕለል ሰብ እንተ ደኣ ኾንካ፣ ብሓቂ ድኹም ኢኻ ዝብል እምነት ኣለዋ። ኩሉ ነገር ፈቲናቶ። መስተ፣ ሽጋራ፣ ዋላ እኳ ኣብቲ ፈለማያ ምስኣ ሓዲሮም ከይከፈልዋ ዝኸዱን ዝሃርምዋን ሰባት እንተነበሩ፣ መወዳእትኡስ ነዚ መከራን ሽግርን ሓሊፋ ዝወርጸጸት ኣመንዝራ እያ ኮይና። ፍትውትን ተደላይትን ምስ ኮነት ብቕንኢ መሓዙታ ተሸጊራ። ንሳ ግን ንቕንኢ ቦታ ሂባቶ ኣይትፈልጥን እያ። ዋ፣ ንዓይ ዝበላ እንጌራ ኣይትበልዕያን ኢኺ፣ ኣነ እውን ንዓኺ ዝበላ እንጌራ ኣይበልዓን እየ ዝብል ጥሉል እምነት ነይርዋ። እምነታ ግን ካብ ቅንኢ መሓዙታ ኣየድሓናን። ካብ ስራሕ ቤት መስተ ወፂኣ ኸዓ ምስተን ናይ ጽርግያ ኣመንዝራታት ማለት ስትሪት ጀሚራ። ኣብዚ እውን ኣይሓሰማን። ነቲ ዘይጥዑም ህይወት ጥዑም እናበለት እያ ምስናይ ቁርን ኣስሓይትኡን ተተሓሒዛቶ። ብልክዕ ቀዳም ከም ዝነበረ እያ ንሳ ትዝክሮ። ኣብ ከባቢ መርካቶ ኣብ ዘላ ቤት መስተ ምጽዋዕ ኮፍ ኢላ እንከላ ሓደ ወዲ ተባዕታይ መጺኡ ምስኣ ኮፍ በለ። ግልብጥ ኢላ ሪኣቶ፣ ንሱ እውን ጠመታ። "ሰላም፣ ከመይ ውዒልኪ? ዳንኤል እበሃል።" ሰላምታ ኣቕረበላ። "ኣነ ድማ ሄለን እበሃል። ጽቡቕ ሌላ" ብምባል ፍሕሽው ገጻ ረኣያቶ። ካብ ምትዕናን ግን ኣይተቖጠበትን። ክብራ ክትሕሉ ስለ ዝደለየት ደጋጊማ እያ ተታዕኒና ጠሚታቶ። "ይቕሬታ ግበርለይ፣ ፍቓደኛ እንተኾንኪ ብሓደ ኮፍ ኢልና ክንሰቲ፣ ኣብኡ ከለና ድማ ንዕልል።" ሕሲሲ እናበለ ድሕሪ ምዝራቡ ናብኣ ገጹ ቀረበ። "ኖ ኖ፣ ጸገም የብሉን፣ ፍቓድ እዩ። ወሸለ ዘስቲ ተረኺቡ?" በለቶ። ሕጂ እውን ኩርዕርዕ ኢላ። ብስያፍ ገጹ ቁሊሕ ድሕሪ ምባል ብኢዱ ገይሩ ንኣሳሳይት ተዳህያ። እታ ኣሳሳይት እውን ደላይት እንጌራ ስለ ዝነበረት ቁጺጺ እናበለት መጽያ። "እንታይ ክሰምዓካ ዝሓወይ?" በለቶ ነታ ሒዛታ ዝነበረት ሽጋራ እናመጠጠት። "እንታይ ክትሰቲ ሄለን?" በላ ዳንኤል። "ደሓን ቢራ ኣምጽለይ መዓሪተይ" ምስ በለታ ክልተ ቢራ ሒዛትሎም መጽያ። "ሽጋራ ክትስሕቢ ዲኺ?" ሓተተ ብመልክዓ እናተመሰጠ። "እወ ሰትየ" ምስ በለቶ ብኡ ንብኡ ባኮ ሽጋራ ጠሊቡ ኣብ ቅድሚኣ ኮፍ ኣቢሉላ። "ወይለይ፣ ሎሚ ምሸት ጥልልቲ ከይኮነት ኣይትተርፍን እያ" በለት ሄለን ብልባ። ብፍላይ ናይ ሽጋራ ገንዘብ ክኸፍል ጥማር ገንዘብ ምስ ኣውፅአ ልባ እዩ ጠፊእዋ። ኣዒንታ ክሳብ ሕውዝውዝ ዝብላ ረኣየቶ። "ኣብዚ ኣሎ ሽሻይ" ድማ በለት ብትሕቲ ልሳና። "ብዝኾነ ተላሊና ኣለና። ሰብ ኣበይ ይፈልጦ ይበሃልኒ እዩ። ፍልጠት እውን ፍልጠት ጥራይ ኮይኑ ክተርፍ ኣይደልን እየ። ጽቡቕ ሰረት ከንጽፍ እዩ ባህገይ። ሓቀይ ሄለን?" ሓውሲ ንፍሕፍሕ ክብል ናብ ኣገጹ ተወርወረ። "ጽቡቕ ኣለኻ ዝሓወይ።" ትመዝኑ እያ ነይራ ብጎባ ዓይና እናጠመተት። ከምቲ ካብ እኽሊ ሰብ ይስፈ ዝተባህለ ዳንኤል ኣብ መስፈሪ ሄለን እዩ ኣትዩ። ብዝኾነ ምቁር ዕላላትን ዋዛ ምስ ቁም ነገርን እናዕለሉን ቢራ ኣብ ርእሲ ቢራ እናደራረቡን ክሰትዩ ምስዮም። ዝያዳ ኩሉ ዳንኤል ኣብ መስሓቕ ዘድሃበ መቐረት ዘለዎ ዕላላት ይዕልል ስለ ዝነበረ ኣይጸላኣቶን። ዋላ እኳ ሄለን ብውሽጣ እናፈተወቶ እንተመጸት ንሱ ከም ዝፈትዋ እውን ኣይሰሓተትን። ነዚ ዘስተውዓለት ሄለን ብኡ ንብኡ ንሓንቲ መሓዛኣ ጸዊዓ ምስኦም ክትሰቲ ዓዲማታ። ኣይደንጎየትን፣ መጽያ ተጸንበረቶም። "ሰላም በላ ዳኒ፣ እዛ መሓዛ ሚሚ ትበሃል፣ እዚ ኸኣ ዳኒ" ኢላ ሄለን ምስ ኣፋለጠቶም፣ ዳንኤል ሰላም ድሕሪ ምባሉ ኮፍ ንኽትብል ብየማናይ ኣእዳዉ ሓቢርዋ። ኮፍ ምስ በለት፣ "እንታይ ክትሰቲ መሓዛይ?" ሓተተት ሕጂ እውን ሄለን። "ዋ፣ ከምዛ ናትኪ መሓዛይ" መለሰትላ ንሳ እውን። ንዳንኤል ብስያፍ እናጠመተት ዝተቐረበላ ጥርሙዝ ምስቲ ናታቶም ናይ ሰላምታን ፍቕርን ምስ ኣጋጨወቶ ኣብ ዕላሎም ኣትዮም። ድሓር ዳንኤል ናብ ዓይኒ ምድሪ ምስ ከደ፣ "እዊ መሓዛይ፣ ሓደ ዝብላዕ እዩ ዝመስል። ብኢዱን ብእግሩን እዩ መጺኡ። ሎሚ ምሸት ምሸትና እያ። ትሚልኪ ጥራይ ጭረ ምጨራርሚ እንታይ ዋጋ ኣለዎ?" ኢላ ብዙሕን ሒደትን ምስ ተዛረበታ ዳንኤል መጺኡ ተጸንበረን። ድሕሪ ብዙሕ መስተ ምስታይ፣ "ዳኒ፣ ከመይ እዩ ናይ ሎሚ ምሸት መደብና?" ክትብል እያ ተወኪሳቶ ሄለን። "ከም ድላይኪ፣ ንስኺ ዝመረጽክዮ።" "ከመይ ማለትካ እዩ?" "ዝበልክኒ።" "ዋ!" "እወ፣ ኣነ ቐልዓለም የብለይን፣ ናይ ቀልዓለም ዘረባ ኸኣ ኣይፈቱን እየ። ስለዚ ኸኣ እየ እቲ ስልጣን ንዓኻ ሓዲገዮ ዘለኹ።" በላ ትርር ኢሉ። "ሕራይ ጽቡቕ፣ ዋርሳይ ደሞ ኸይድና ኸነማሲ?" እናበለት ቀሪባ ሓዛቶ ኣእዳዉ። "ጸገም ዝበሃል ነገር የለን፣ ግን ነዛ መሓዛኺ ኣፋንውያ ኢኺ" ምስ በላ መንበራ ስሒባ፣ "ዋ፣ ኣንታ ደኒ ሓወይ፣ ንሳ ደኣ ኸመይ ጌራ ኻባይ ክትተርፍ?" ብምባል ከይትሰምዓ ትሕት ኢላ ተዛሪባቶ። "ዋ፣ እንተ ኾንክ ስምብዲ፣ ኣነ ግን ምሳና ክትከይድ ኣይፍቀድኩላን" ዕትብ ኢሉ እቲ ሓቁ ነገራ። "እሞ ሕጂ ምሳና ትኸይድ፣ ድሓር ካብኡ በይንና ኣብ ድላይና ንኸይድ፣ ንዓኣ እውን ይፈጥረላ ይኸውን" ኢላ ምስ ለመነቶ ምስኣ ተሰማሚዑ። ካብኡ ወፂኦም ናብ ዋርሳዮም ከይዶም። ሚሚ መሓዛ ሄለን እውን ኣይሓመቐትን፣ ጠበልበል ኢላ ሓደ ወዲ ረኺባ። ከምቲ ልሙድ ኩሉ ሰብ ክወፅእ እንከሎ ድማ ወፂኦም ከዱ። ብሓባር ምስ ሓደሩ እዚ ዘይበሃል ገንዘብ ሂቡ ሰዲድዋ። ካብኡ ንነጀው ንዳንኤል ክትከስሮ ይደለየትን። በዚ ዝጀመረ ሌልኦም ሰማይ በጺሑ። ዳርጋ እንተወሓደ ኣብ ሰሙን ሰለስተ ኣርባዕተ መዓልቲ ይራኸቡ ነይሮም። ጸኒሑ ግን ጠባዩ እናቐየረ መጺኡ። ኣብተን ውስናት እዋናት ብርክት ዝበለ ገንዘብ ዝህባ ዝነበረ፣ ሕጂ ግን ካብኣዩ ክጽበ ጀሚሩ። ሄለን እውን ኣይሓመቐትን። ፍቕሪ ግዲ ሒዝዋ ነይሩ። ለይቲ ለይቲ ዘዝሰራሓቶ ገንዘብ ምስኡ እናሰተየት ክትሓድር ጀሚራ። ዳርጋ ምውዓላን ምሕዳራን ምስኡ ኮይኑ፣ ሓደ ሓደ ግዜ ኸዓ ብዙሕ ገንዘብ የምጽእ ስለ ዝነበረ ተጠራጢራ። ዝገብሮ ወርቂ ኸዓ ይገርማ ነይሩ። ድሓር ባዕሉ ተጣላዓይ ምዃኑ ነጊርዋ። ብውሽጣ ግን ኣመና እዩ ዝስምዓ ነይሩ። ወትሩ ዘይረብሑ ሰባት ይበጽሕዋ ስለ ዝነበሩ፣ እቲ ጠንቂ ናታ ዕድልን ሒዛቶ ዝነበረ ስራሕን ምዃኑ እያ ተኣምን ነይራ። ብሰንኪ ዳንኤል ናብራ ገዛ ሸለልያ ኢላቶ። ኣይጠዓማን። ብፍላይ እቲ ንኣዲኣ እትህበን ዝነበረት ገንዘብ እናተሸርመመን እናሓጸረን ምስ ከደ፣ ወላዲት እውን ክስምዐን ጀሚሩ። በዚ ደም ዝጠዓመን ወላዲት ሓደ መዓልቲ ተኾርሜንን ጸኒሐንኣ። ክትኣቱን ከላ ሰላም ትበለን እምበር ተኪዘን ኣይመለሳላን። "ኢህደ፣ ተጸሊእክ ድዩ?" "ኣይ፣ ደሓኔ።" "እንታይ ደኣ ተኪዝኪ?" "እንታይ ከዘየተክዝ ኣለኒ?" "ኢሂ!" ናብ እንቀሪባ ተወከሰተን። "ናፊቐ፣ ናፊቐ ዕላልኪ፣ ደሃይ ክደልየ። ኣብ ኣስመራ እናሃለኸ ብጽምዋ ተበሊዐ፣ ዓቕለይ ጸቢቡኒ። ንሱ እዩ ሕማመይ ሄለን ጓለይ።" ኢለን ዝርንዛሕ ምስ ነብዓ ዝተሰምዓ ስምዒት መምዘኒ ነበሮን። ኣብ ውሽጣ ረመጽ ኮይኑ እንደዳ። "ኣደ፣ ደይ ስራሕ ኮይነ እየ እምበር መዓስ ብኻልእ ኮይነ?" ብምባል ነጸራ ጌራ ነብዓተን ደረዘትለን። "ስራሕ? ኣየይ፣ በይንኺ ጥራይ መዓስ ኮን ክትሰርሒ? ኩሉ ሰብ ሰሪሑ እዩ ዝኣቱ። ካብ ገዛኻን ጽላልካን ዘጥፍእ ስራሕ ግን ሰሚዐን ርእየን ኣይፈልጥን።" ቁስላተን ከፍኣ። "ኣደ፣ ተረዲአክ ኣለኹ፣ ዓቕሊ እባ ግበሪ" በለተን ከተርግአን ደልያ። "ብፍጹም ሄለን ጓለይ፣ ብፍጹም። ኣካይዳኹ እውን ደስ ይብለኒ የለን። ዘይሓሰብክዎ ኹናት ተሸኺሉ ይወግኣኒ ኸይህሉ ጥራይ እየ ዝፈርህ።" ምስ በላኣ ነቲ ዘረባ ግዲ ክትሰምዖ ዘይደለየት ኮይና፣ "ሕራይ ድሓን ኣደ፣ ሕራይ!" ክትብል ብመንኩበን ሒዛ ሓቖፈተን። ክልቲአን ብሓሳብ ተገዚተን ትንበላ። ኣብ ናይ ሓድሕደን ህይወት ኣትየንን ዝመራመራ ነይረን። "በሊ ሓንሳብ ስምዕኒ ሄለን ጓለይ" በላኣ ኣብ መንጎ እቲ ጸጥታ። "እንታይ እዩ?" ካብ ጥቕአን ተንሲኣ ሓዊ ክትኣጉድ ተዋደደት። "ንዓኺ ኸዕቢ ኸርተት ኢለ። ሕጂ እውን ሕማም ኣሰኒፉኒ እምበር ዓቕምን ሓይልን እንተዝህልወኒ ኸርተት ኢለ መመርዓኹኺ ነይረ። ንስኺ ንዓይ ሓንቲ ጓለይ ኢኺ። ውላድኪ ክርኢ ዘለና ሃረርታ ወሰን የብሉን። ግን እንታይ ክገብር?" በላኣ ብስምዒት ዝተሓወሶ ኣዘራርባ። "ኣደይ ትጓሂ፣ ኩሉ ኸርክበሉ እየ።" ኩሉ ስራሕን ተግባራታን ግዲ ኣሕኒኽዋ ግንምንም በለት። ዕንድ ኢላ ንድሕሪት ተመሊሳ ህይወታ ክትፍትሽ እውን ዕድል ኣይረኸበትን። ብኡ ንብኡ ሄለን ብልቢ ከም ኣደን ጓልን ንዘራረብ እስከ። ንዓይ ግር ዝብለኒ ዘሎ ናይ ህይወትኪ ሕቶ እዩ። እምበር ዶ ይፍለጠኪ እዩ? ክትኣትዊ ከለኺ እዛ ምልእቲ ነብስኺ ብሽጋራ ኣይትቕረብን እኮ እያ። ስለዚ እንታይ እዩ ሽግርኪ? ምስ በላ እሞ ኣብ ጽፍራያ ክትኣቱ ደልያ። እወ ሓቂ ክደ፣ ግን እቶም ኣብቲ ስራሕና ዝኣትዉ ሰባት ሽጋራ ስለ ዝሰትዩ እየ ሽጋራ ሽጋራ ጨኑ። ነተን ሕሉባ ንጹፋ ዝኾና እንኮ ኣዲኣ ሓሰወትለን። ስርሓን ግብራን ይፍለጣ እኳ እንተነበረ፣ ኣይ ከም ቀደማን ግን ሰገጥ ኢላ። ኣየይ፣ ንሱ ጥራይ መዓስ ኮይኑ? ካልእ እንታይ ኣደ? ትስዕልዮ ዘለኺ ሰዓልከ? ሙሉእ ለይቲ ክትስዕሊ ከም እትሓድር ዶ እምበር ይፍለጠኪ እዩ? ንዕኡ ምስ ቁርን ኣስሓይታን ኣዛሚዳ ከተዕሽወን ፈቲና። ንሱ ግን ኣይገደሰንን። ብዙሕን ሒደትን እየን ተዛሪበን። በዚ ዘረባ ጭንቀት ዝሓደራ ሄለን፣ ኣደ፣ ጉዳይ ጥዕናኺ ዘይትገብሪ? ስለምንታይ ክሳብ ክንድዚ ብኣይ ትጭነቒ? ኣነ እኮ ዝገብሮን ዝሰርሖን ዝፈልጥ ሰብ እየ። ዓሻ መዓስ ኮይነ? ኢላ ገና ዘረባኣ ከይወድአት እንከላ፣ እወ፣ ወዛ ጓለይ፣ ኣነ እውን ርድኣኒ እዩ። ክንዲ ሰብ ከም ዝኣኸልኪ ጥራይ ዘይኮነስ፣ ዘእትወክን ዘውጻእክን ከም እትፈልጢ እውን ይፈልጥ እየ። ግን እንታይ ክገብር? ብኹሉ ኩሉ መጺኡኒ። ብሰንኪ ጥዕና። ዘረባ ወርዊረን ትም በላ። ኣንቲ ኣደ፣ እንታይ ዲኺ ኾንኪ? ውሽጥኺ ዝቖሰልኪ ትመስሊ ኣለኺ። እንታይ እቲ ጸገም? ምስ በለተን ባይታ ረኺበን፣ ሄለን ጓለይ፣ ረሲዕክኒ፣ ረሲዕክኒ። ኣደ ምባል ገዲፍክዮ፣ ኩሉ ነገር ተሓሪሙኒ። ቁርሰይ፣ ብስሐይ፣ ድራረይ፣ ባንን ማይን ኮይኑ። ወሊደ ከም ዘይዕበኹ ዘኽቲመ ሄለን። ኢለን ብጋህዲ ዳሕድሕኦ። ርእሳ ኣድኒና ናብ ንብዓታ ኣተወት። መሪር ቃላት ወላዲታ ሃለዋታ ክሳብ ተጥፍእ ገይርዋ። ነዊሕ ጸኒሓ ቁሊሕ እንተበለት ተጋዲመን ረኣየተን። ኣደ፣ ኣይዘኽተምክን፣ ዘዘኽትም እውን የብልክን። ስለምንታይ ክንድዚ ተማርሪ? ከመይ ጌርኪ ኣነ ከለኹ ትዘኽትሚ? ነብሳ ምቁጽጻር ሰኣነት። ዓው ኢለን ክዛረባ ምስ ጀመራ፣ ሄለን ጓለይ፣ ብኡ ይኣኽለኪ። ሕጂ ግደፍኒ፣ ከይረግመኪ። መርገም ወላዲ እኮ ተዘይቀተለ የዕደን እዩ። ኣይ። ዘረባ ኣቋሪጸን ተገምጢለን ተሸፈና። ኩሉ ነገር ሕውስውስ ዝበላ ሄለን፣ ኣደ? በለተን ተጎልቢበን ምስ ረኣየተን። ኣቤት። ገጸን ቀሊዐን ጠመታኣ። ድሕሪ ሕጂ ኣብ ጎንኺ ኣለኹ። ድሕሪ ሕጂ ከምኡ ይፍጽምኒ እየ። ካብ ብዙሕ ስራሕ እየ እምበር መዓስ ብኽፍኣት ኮይነ። ንዓኺ እንተጠሊመ ኣምላኽ ይጥለመኒ። መን ኣለኒ? እንድዒ፣ ሓድሽ ከይህልወኪ። ኣቲ ኣደ ከምኡ ኣይትበልኒ። እንታይ እሞ ክብል ሄለነይ? ኣንቲ ኣደ ስምዕኒ። ሕራይ፣ ስራሕሲ በዚሑኪ። እቲ ገንዘብ ደኣ ናበይ ጠፊኡ? ንዓይ ነዴኺ ዝኸውን ገንዘብ ዲኺ ስኢንኪ? ብምባል ዘረበአን ምስ ዛዘማ፣ ነብሳ ፈጥፈጥ ኢልዋ ምቁጽጻር ክሳብ ትስእን ነበዐት። ተንሲኣ ናብአን ብምኻድ፣ ኣደይ፣ ይቕረ በልለይ በቃ፣ በቃ ይቕረ በልለይ። ተደፊኣ ለመነተን። ይቕረ ኾንኪ እዛ ጓለይ። እንታይ ዶ ኢለኪ እየ? ሞት ትረስዕኪ ኣይትረስዕኒ እየ ዝብል ዘለኹ። ፈቲኸ ኣይኮንኩን ኣንቲ ሄለነይ። ሓልየ፣ ፈሪሀ እየ። ምስኡ ኸኣ ጠምየ። ተስእ እዛ ጓለይ፣ ተስእ ጸላኢ ክደፋእ። ኢለን ምስ ተንስኣኣ ብጣዕሳ ሕርር ኩምትር ኢላ። ኣብ ኢደንን ግንባረንን ድሕሪ ምስዓም ድማ ኣብ ስራሕ ኣተወት። ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ፣ ብፍላይ ድማ ተኸታተልቲ ዛንታ ሄለን፣ ራብዓይ ክፋል ዛንታና ኣብዚ ክንዛዝም ኢና። ምርኻብና ኣብ ሓሙሻይ ክፋል ክኸውን። ላይክ ኤንድ ሳብስክራይብ ከምኡውን ኮመንት ካብ ምሃብ። ኣይትቆጠቡ። ኣብታ ቃጭል ኦል እትብል ድማ ጠውቑ። በሉ ክሳብ እንራኸብ ንኹላህና ሰሰናዩን ጥጥዕሙን ንምነ።